ፈነወ ኤሪ ቲቪ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ሎሚ ዓርቢ 2 ጥሪ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዱ እየ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ኣብ ዞባ ደቡብ ምምሕዳራውን ልምዓታዊ መደባት ብጽፈት ንምዕማም ዝዓለመ ኣስተምህሮ ተዋሂቡ። ኣብ ዞባ ማእከል ሞያዊ ስልጠናታት ዝቐሰሙ ልዕሊ 200 መንእሰያት ተመሪቖም። ኣብ ንኡስ ዞባ ሃይኮታ ሕርሻዊ እቶታውነት ዘደንፍዑ ሜላታት ብዕቱብ ክስርሓሎም መተሓሳሰቢ ቀሪቡ። ኣብ ዜናታት ወጻኢ፣ ኣብ ኣሜሪካ ኣብ 2025 ዝተኻየደ መጥቃዕትታት ፈኲስ ብረት ልዕሊ 40,000 ሰባት ከም ዝተቐትሉን ከም ዝቖሰሉን ተሓቢሩ። ኢራን ንትሕተ ቅርጺ መራኸቢታት ዒላማ ዝገበረ ሰፊሕ ሳይበራዊ መጥቃዕቲ ከም ዘፍሸለት ኣፍሊጣ። ዴንማርክ ኣንጻር እቲ ኣሜሪካ ንደሴት ግሪንላንድ ንምዕዳግን ንምውናንን ዘለዋ መደብ ብጽኑዕ ደው ከም እትብል ቃል ኣትያ። ዝርዝር ዜና። ኣብ ዞባ ደቡብ ምምሕዳራውን ልምዓታዊ መደባት ብጽፈት ንምትግባር ዝዓለመ ኣስተምህሮ ተዋሂቡ። ብዛዕባ እዚ ኣብ ሽዱሽተ ንኡስ ዞባታት ዝተኻየደ ኣስተምህሮ ወኪል ኤሪና ፊልሞን ትካቦ ንዘዳለዎ ዜናዊ ጸብጻብ እልልታ ሃብተማርያም ከተቕርቦ እያ። ኣብ ዞባ ደቡብ ትግባረ መንግስታውን ልምዓታውን መደባት ንምዕዛዝ ዝሕግዝ ኣስተምህሮ ካብ 17 ክሳብ 31 ታሕሳስ ኣብ ሽዱሽተ ንኡስ ዞባታት ተኻይዱ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣብ ንኡስ ዞባታት መንደፈራ፣ ማይ ምነ፣ ዓዲ ዃላ፣ እምኒ ሓይሊ፣ ዓረዛን ድባርባን ንዝነጥፉ ኣመሓደርቲ ከባብን ኣነባበርቲ ዓድታትን ኣብ ዝሃቦ ኣስተምህሮ፣ ህዝቢ በብከባቢኡ ስሉጥ ኣገልግሎት ንኽረክብ ክካየድ ብዛዕባ ዘለዎ ጻዕሪ መብርሂ ሂቡ። ኣብቲ ዞባ ኣስታት 700 ትካላት ትምህርቲ ተዋዲደን ኣገልግሎት ይህባ ምህላወን ብምጥቃስ፣ ዕድሚኦም ትምህርቲ ንዝኣኸለ ቆልዑ ናብ መኣዲ ትምህርቲ ንኽለኣኹ፣ ከምኡ እውን ከማዊ ተሳትፎን ኣበርክቶን ኣብ ምምላእ ሕጽረታት ትካላት ጥዕናን ትምህርትን ንኽዓዝዝ ኣመሓደርትን ኣነባበርትን ብዕቱብ ክሰርሑ ተላብዩ። ኣቶ ሃብተኣብ ወሲኹ፣ ትሕተ ቅርጺ ቀረብ ማይ፣ ከምኡ እውን ናይ ሓመድ ጽርግያታት ብክንክን ክተሓዝ ተማሕጺኑ። ተሳተፍቲ ብወገኖም፣ ዝተዋህቦም ኣስተምህሮ ንኣፍልጦኦም ዘበርኽ ኣብ ርእሲ ምዃኑ፣ ዘካይድዎ ስራሓትን ዝህብዎ ውሳኔታትን ኣብ መምርሒታትን ኣዋጃትን ዞባዊ ምምሕዳራት ዝተመርኮሰ ንኽኸውን ከም ዝሕግዞም ገሊጾም። ተመሳሳሊ ኣስተምህሮ ካብ 4 ክሳብ 14 ታሕሳስ ኣብ ንኡስ ዞባታት ደቀምሓረ፣ ጾሮና፣ ማይ ዓይኒ፣ ሰንዓፈ፣ ሰገነይትን ዓዲ ቀይሕን ከም እተዋህበ ዝዝከር እዩ። ኣብ ዞባ ማእከል፣ ንኡስ ዞባ ማእከል ከተማ ንሰለስተ ኣዋርሕ ዝተፈላለዩ ሞያታት ዝሰልጠኑ 60 ሚእታዊት ደቂ ኣንስትዮ ዝርከብኦም 220 መንእሰያት ሎሚ 2 ጥሪ ተመሪቖም። ኣብዚ ክልሰ ሓሳብን ግብርን ዘጣመረ ስልጠናታት 129 ብቀዳማይ ረድኤት፣ 54 ብስነ ጽባቐ ጸጉሪ ርእስን ምንቃሽን፣ 39 ድማ ብቴክኖሎጂ ኮምፒውተር ከም ዝሰልጠኑ ሓላፊ ቤት ጽሕፈት ሃማመተኤ ኣብቲ ንኡስ ዞባ ኣቶ ሰነድ ሚካኤል ሓቢሩ። ኣብ ጨንፈር ሃማመተኤ ዞባ ማእከል ሓላፊ ኣሃዱ ፕሮጀክት ኣቶ ዮሃንስ ብርሃነ ብወገኑ፣ እቲ መደብ ኣካል ናይቲ ንመንእሰያት ብቑዕ ፍልጠትን ሞያን ብምዕጣቕ ኣበርክቶኦም ዘዕዝዙሉ ባይታ ንምጥጣሕ ዘሰላሰል መደባት ከም ዝኾነ ብምጥቃስ፣ ሰልጠንቲ ብግብራዊ ዕዮ ከማዕብልዎን ንመዛንኦም ክጸልዉን ኣዘኻኺሩ። ንመንእሰያት ማዕረ ማዕረ ኣካዳሚያዊ ትምህርቲ ሞያ ምዕጣቕ ኣገዳስነቱ ልዑል ከም ዝኾነ ዝጠቐሰት ኣመሓዳሪት ንኡስ ዞባ ማእከል ከተማ ወይዘሮ ህይወት ሞጎስ ድማ፣ ሰልጠንቲ ብዝቐሰምዎ ስልጠና ጸላዊ ተራ ክህልዎም ትጽቢት ከም ዝግበር ኣገንዚባ። ንሃበርም ተምሃሮ ዝግበር ምትብባዕ ኣብ ምምሕያሽ ብቕዓት ተምሃሮ እወታዊ ተራ ከም ዘለዎም ንኡስ ዞባ ኣቑርደት ልዑል ነጥቢ ንዘመዝገቡ ተምሃሮ ንምትብባዕ ኣብ ዝተወደበ ኣጋጣሚ ተሓቢሩ። ወኪል ኤሪና ሓጅ ሜጀር ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ኣብ ንኡስ ዞባ ኣቑርደት ኣብ ሃገራዊ ፈተናታት ብሉጽ ውጽኢት ንዘመዝገቡ ተምሃሮ ዝግበር ምትብባዕ ኣብ መንጎ ተምሃሮ ቅዱስ ቅንኢ ብምሕዳር ኣብ ብቕዓት ተምሃሮ ድርኺት ይፈጥር ከም ዘሎ ተገሊጹ። እዚ ዝተገልጸ ኣብ ሃገራዊ መልቀቒ ፈተናታት ማእከላይን ካልኣይን ደረጃ ዓመተ ትምህርቲ 2024 2025 ልዑል ነጥቢ ንዘመዝገቡ ተምሃሮ ንምትብባዕ ኣብ ዝተወደበ ኣጋጣሚ እዩ። ን12 ተምሃሮ ሻምናይ ክፍሊ ሽልማት ታንፌዳ፣ ንሸውዓተ ተምሃሮ 12 ክፍሊ ድማ መተባብዒ ሽልማት ኣብ ዝተዓደለሉ ስነ ስርዓት፣ ሓላፊ ቤት ጽሕፈት ሃማመተኤ መንእሰይ ያሲን መሓመድ ኑር፣ ርእሰ መምህር ቤት ትምህርቲ ማእከላይን ካልኣይን ደረጃ መምህር ሓረጎት ተኽለብርሃን፣ ሳላ ዝግበር ምትብባዕ ብቕዓት ተምሃሮ ምምሕያሽ የርኢ ከም ዘሎ ኣብሪሆም። ኣቦ ወንበር ኮሚተ ወለዲ ኣቶ ይርጋለም እዝራ ብወገኑ፣ ምምሕያሽ ብቕዓት ትምህርትን ውጽኢት ተምሃሮን ንኣብያተ ትምህርቲ ጥራይ ዝግደፍ ዕማም ከም ዘይኮነ ብምጥቃስ፣ ተሳትፎን ኣበርክቶን ወለዲ ዝዓብየሉ ባይታ ንምፍጣር ከም ዝስራሕ ኣረዲኡ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑምን ሓላፊ ቤት ጽሕፈት ትምህርቲ መምህር ጸሃየ በየነን ድማ፣ ኣብ ርእሲ እቲ ንብሉጻት ተምሃሮ ዝግበር ምትብባዕ፣ መስርሕ ምምሃርን ምስትምሃርን ኣብ ዘመሓይሹ ዛዕባታት ዘተኮረ ስጉምታት ክውሰድን ተራ ኮም ኣብ ምሕያል ብቕዓት ትምህርትን ውጽኢት ተምሃሮን ክዓብን ኣዘኻኺሮም። ካብ ዞባ ጋሽ ባርካ ከይወጸና፣ ኣብ ንኡስ ዞባ ሃይኮታ ሕርሻዊ እቶትን እቶታውነትን ዘደንፍዑን ተሳታፍነት ተምሃሮ መኣዲ ትምህርቲ ዘዕብዩን ሜላታት ብምልኣት ንምትግባር ዕቱብ ስራሕ ክካየድ መተሓሳሰቢ ቀሪቡ። ኣብ ዝሓለፈ ዓመት ኣብ ምውሓስ ጽሬት ኣከባቢ፣ መጽናዕቲ መዓላ ጀራዲን፣ ሸፈነ ክታበትን ምርግጋጽ ጥዕና ኣደን ህጻንን ኣድማዒ ስራሕ ከም እተዓመ ዝሓበረ ኣካያዲ ስራሕ ኣቶ ሱሌማን መሓመድ ዓሊ፣ ምርጫታት ኣመሓደርቲ ከባብን ኣነባበርቲ ዓድን፣ ምጥርናፍ ዓድታት፣ ምእካብ ግብርን ምግታእ ጎዳእቲ ልምድታትን ኣብ 2026 ብዕቱብ ካብ ዝስራሓሎም መደባት ምዃኖም ገሊጹ። ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳልሕ ብወገኑ፣ 16,000 ሄክታር ብዝናብ ክራማት፣ ኣስታት 4,000 ሄክታር ድማ ብመስኖ ክለምዕ ዝኽእል መሬት እኳ እንተሎ፣ መጠን ሕርሻዊ ምህርቲ ከምቲ ትጽቢት ዝግበረሉ ከም ዘይዓበየ ብምጥቃስ፣ ንጥፈታት ምዕቃብ ሓመድን ማይን ካልኦት ሜላታትን ብግቡእ ክትግበሩ፣ ተሳታፍነት ተምሃሮ ንምዕባይ ድማ ብውህደት ክስራሕ ኣዘኻኺሩ። ኣብ መወዳእታ፣ ኣብ ቀረብ ትራክተራት መንግስቲ ዘጋጥም ዋሕድን ምድንጓያትን ክእረም፣ ህንጸት ኮማዊ ዓይኒ ምድሪ ኣብ ሓውሲ ከተማ ሃይኮታ ክሕሰበሉ፣ ህንጻዊ ስርሓት ኮማዊ ሆስፒታል ሃይኮታ ክዛዘም፣ ከምኡ እውን መስመራት ማይ ክዋደድ ዝብል ለበዋታት ቀሪቡ። ዜና መስዋእቲ። ገዲም ተጋዳላይ ካሕሳይ ርእሶም ዘርኤ ብ31 ታሕሳስ 2025 ኣብ መበል 77 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ መጋቢት 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ካሕሳይ፣ ኣብ እዋን ሓርነታዊ ቃልሲ ኣብ ኣሃዱታት ከቢድ ብረትን ኮሚሽን ሕርሻን፣ ድሕሪ ናጽነት ድማ ማእከላይ ቤት ጽሕፈት ሚኒስትሪ ተመዲቡ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ተጋዳላይ ካሕሳይ ርእሶም በዓል ሓዳርን ኣቦ ሽዱሽተ ውሉዳትን እዩ። ስነ ስርዓት ቀብሩ ድማ ትማሊ ሓሙስ 1 ጥሪ 2026 ፍርቂ መዓልቲ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ሕርሻ ብመስዋእቲ ገዲም ተጋዳላይ ካሕሳይ ርእሶም ዘርኤ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነይ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣብ ኣሜሪካ ኣብ 2025 ዝተኻየደ ልዕሊ 400 መጥቃዕትታት ፈኲስ ብረት ልዕሊ 40,000 ሰባት ከም እተቐትሉን ከም ዝቖሰሉን ስታስቲካዊ ጸብጻባት ሓቢሮም። በቲ መጥቃዕትታት ናይ ዝሞቱ ቁጽሪ ልዕሊ 14,600 ከም ዝኾነ ተገሊጹ። መሰረቶም ጸብጻባት ኣብ ዝሓለፈ ዓመት ኣብ ሰፊሕ ክፋል ኣሜሪካ ኣብ ማእከላይ ገምጋም ኣብ መዓልቲ ልዕሊ 110 ሰባት ብመጥቃዕቲ ፈኲስ ብረት ተቐቲሎምን ቆሲሎምን። እቲ ኣሃዝ ካብ 2021 ጀሚሩ ንራብዓይ ተኸታታሊ ዓመት ከም ዝነከየ እቶም ጸብጻባት ብተወሳኺ ኣረዲኦም። መሰረት ኣብ 2018 ዝተገብረ ኣህጉራዊ መጽናዕቲ፣ ኣብ ኣሜሪካ ብገምጋም ልዕሊ 390 ሚልዮን ጠበናጁ ኣብ ኢድ ውልቀ ሰባት ከም ዘሎ ይፍለጥ። ኣብ ሕጊ ዋንነት ውልቃዊ ብረት ለውጢ ክግበር ብተደጋጋሚ ዝቐርብ ዘሎ ህዝባዊ ጻውዒት ዛጊት ሰማዒ እዝኒ ከም ዘይረኸበ እዩ ዝሕበር። ኣብ 2024 ኣብታ ሃገር መጥቃዕትታት ፈኲስ ብረት ብውሕዱ 17,000 ሰባት ከም ተቐትሉ ዝዝከር እዩ። ኢራን ትሕተ ቅርጺ መራኸቢታት ዒላማ ዝገበረ ሰፊሕ ሳይበራዊ መጥቃዕቲ ከም ዘፍሸለት ኣፍሊጣ። እዚ ሳይበራዊ መጥቃዕቲ ብዝሓለፈ ዓመታት ካብ ዝተኻየዱ ተመሳሰልቲ መጥቃዕትታት ሳይበር እቲ ዝሓየለን ዝሰፍሐን ምዃኑ ሚኒስተር ቴክኖሎጂ ሓበሬታን መራኸቢታትን ሳታር ሃሽሚ ሓቢሩ። እዚ መጥቃዕቲ ኣብ መላእ ዓለም ካብ ዝርከብ ኣስታት 125,000 ማእከላት ኣብ ክልተ ገጻት ከም እተኻየደ፣ ብዝተወስደ ናይ ምክልኻል ስጉምታት ግና ምሉእ ብምሉእ ኣብ ትሕቲ ቁጽጽር ከም ዝኣተወ እቲ ሚኒስተር ብተወሳኺ ገሊጹ። እቲ መጥቃዕቲ ብመን ከም እተኻየደ እኳ እንተዘይተገልጸ፣ መንግስቲ ኢራን ግና ተደጋጋሚ መጥቃዕትታት ሳይበር ንእስራኤል ክወቅስ ጸኒሑ እዩ። ኣብ ኢራን መጥቃዕትታት ሳይበር ክፍጸም ናይ ፈለማ እኳ እንተዘይኮነ፣ እዚ ናይ ሕጂ ግና ብዓይነቱን ዓቐኑን ፍሉይ ምዃኑን ብደረጃ ዓለም ኣብ መበል 12 ደረጃ ከም ዝስራዕን ሰበ ስልጣን መንግስቲ ኢራን ሓቢሮም ኣለዉ። መጥቃዕቲ ሳይበር ብደረጃ ዓለም ጸጥታዊ ስግኣት ፈጢሩ ከም ዘሎ ክኢላታት ይጠቕሱ። ቀዳመይቲ ሚኒስተር ዴንማርክ ሜት ፍሬደሪክሰን፣ መንግስታ ኣንጻር እቲ ፕረዚደንት ዶናልድ ትራምፕ ንርእሰ ምምሕዳር ደሴት ግሪንላንድ ንምዕዳግን ንምውናንን ዘሎ መደብ ብጽኑዕ ደው ከም ዝብል ቃል ኣትያ። እታ ቀዳመይቲ ሚኒስተር ብምኽንያት ሓድሽ ዓመት ኣብ ዝሃበቶ መግለጺ፣ ነቲ ካብ ኣሜሪካ ዝመጽእ ጸቕጥን ምፍርራሕን ብትሪ ብምኹናን ንኻልእ ሃገር ምዕዳግ ዝብል ሓሳብ ብሉይን ዘይቅቡልን ከም ዝኾነ ኣነጺራ። ቀዳመይቲ ሚኒስተር ዴንማርክ ነዚ ዝገለጸት፣ ፕረዚደንት ዶናልድ ትራምፕ ከም ኣካል ናይቲ ንደሴት ግሪንላንድ ንምቁጽጻር ዘለዎ ድሌት፣ ንኣመሓዳሪ ክፍለ ሃገር ሉዊዝያና ጄፍ ላንድሪ ፍሉይ ልኡኽ ኣሜሪካ ኣብታ ደሴት ክኸውን ድሕሪ ምምዛዙ እዩ። መንግስቲ ዴንማርክ ርእሰ ምምሕዳር ግሪንላንድ መሸጣ ከም ዘይትቐርብን ዋናታታ ነበርታ ከም ዝኾነን እዩ ብተደጋጋሚ ክገልጽ ጸኒሑ። ኣብ ቀዳማይ እብረ ስልጣኑ እውን ግሪንላንድ ንምዕዳግ ድሌት ከም ዘለዎ ብተደጋጋሚ ዝገለጸ ፕረዚደንት ትራምፕ፣ እታ ደሴት ንቁጠባውን ጸጥታውን ድሕነት ኣሜሪካ ኣገዳሲት ከም ዝኾነት እዩ ዝዛረብ። ቬኔዙዌላ ምስ ኣሜሪካ ተፈጢሩ ንዘሎ ዘይምቅዳው ንምዕራፍ ንዘተ ቅርብቲ ምዃና ሓቢራ። ፕረዚደንት ኒኮላስ ማዱሮ ሃገሩ ምግታእ ዕጸ ፋርስ ምስ ኣሜሪካ ከም እትተሓባበር፣ ንትግባርኡ ድማ ምስ ፕረዚደንት ዶናልድ ትራምፕ ክዘራረብ ከም ዝደሊ ትማሊ 1 ጥሪ ገሊጹ። ሃገሩ ምስ ኣሜሪካ እተካይዶ ዘተ ንልኡላውነታን ግዝኣታዊ ሓድነታን ኣብ ዋጋ ዕዳጋ ዘእቱ ከም ዘይከውን ፕረዚደንት ማዱሮ ኣነጺሩ። ኣሜሪካ ካብ ፈለማ ወርሒ መስከረም 2025 ኣብ ባሕሪ ካሪብያንን ምብራቓዊ ሰላማዊ ውቅያኖስን ኣንጻር ምስግጋር ዕጸ ፋርስ ዘቕንዐ ምዃኑ ዝገለጸቶ ወተሃደራዊ ስርሒት ተካይድ ከም ዘላ ዝፍለጥ ኮይኑ፣ እቲ ስጉምቲ ምስ ቬኔዙዌላ ኣተፋኒንዋ ከም ዘሎ ይሕበር። እቲ ስርሒት ኣብ ሃገሩ መንግስቲ ንምቕያርን ኣብቲ ዞባ ዕግርግር ንምፍጣርን ምዃኑ ዝወቅስ መንግስቲ ቬኔዙዌላ ብትሪ ክቃወሞ ጸኒሑ ኣሎ። ኣሜሪካ ዛጊት ብዘካየደቶ ስርሒታት ልዕሊ 110 ኣሰጋገርቲ ዕጸ ፋርስ ከም ዝቐተለትን ልዕሊ 30 ጀላቡ ከም ዘዕነወትን ሓቢራ። ፕረዚደንት ትራምፕ ነቲ ስርሒት ብዝሰፍሐ መልክዑ ንምቕጻል ናብቲ ከባቢ ተወሳኺ ኣሃዱ ክልእኽ ምዃኑ እዩ ዝገልጽ ዘሎ። መንግስቲ ኢራን ኣብ ሃገሩ ተላዒሉ ዘሎ ቁጠባዊ ምትዕርራይ ክካየድ ዝጠልብ ዕግርግር ኢድ ግዳማውያን ሓይልታት ከም ዘለዎ ወቒሱ። በዚ ንሰሙን ዝቐጸለ ናይ ተቃውሞ ሰልፍን ዕግርግርን ሰብኣዊ ክሳራታት ከም ዝሰዓበን ጣህራን ኣብ ትርከበን ሓያሎ ከተማታት ጸጥታዊ ጸገማት ተኸሲቱ ከም ዘሎ ማዕከናት ዜና ኣቃሊሐን። ከም ሳዕቤን ናይቲ ክስተት ኣብ ኣገልግሎት ትምህርቲ፣ መጓዓዝያን ካልእ ማሕበራዊ ንጥፈታትን ምስንኻላት ከም እተፈጥረ እዩ ዝግለጽ ዘሎ። ፕረዚደንት ኢራን መስዑድ ፐዘሽኪያን እቲ ናይ ተቃውሞ ሰልፊን ተጻብእቲ ባይታ ከም ዝፈጥር ብምጥቃስ፣ ሰልፈኛታት ጠለባቶም ብዘተ ክፈትሑ ጸዊዑ ኣሎ። እዚ ተፈጢሩ ዘሎ ኩነታት ድሕሪ እቲ ብ2022 ኣብ ኢራን ዝተኸስተ ተመሳሳሊ ዕግርግር ዝሓየለ ምዃኑ ጸብጻባት ይጠቕሱ። ትማሊ 1 ጥሪ ኣብ ሰፊሕ ከባቢታት ኣፍጋኒስታን ዝተኸስተ ሓደጋ ዕልቕልቕ ሰብኣውን ንዋታውን ክሳራታት ወሪዱ። በቲ ማእኸላይ ሰሜናውን ደቡባውን ሸነኽ ኣፍጋኒስታን ዝተኸስተ ተፈጥሮኣዊ ሓደጋ ብውሕዱ 30 ሰባት ከም ዝሞቱ ሰብ መዚ ስርሒት ምድሓን ህይወት ኣፍጋኒስታን ሓቢሮም። ብዘይካዚ ብሰንኪ እቲ ሓደጋ ዓሰርታት ደሃዮም ከም ዝጠፍአን ኣብ ትሕቲ ቅርጺ ከቢድ ዕንወት ከም ዝወረደን ክፍለጥ ተኻኢሉ ኣሎ። እቲ ዕልቕልቕ ኣብ ጽላት ሕርሻ ዕንወት ስለ ዘውረደ ኣብ ዜጋታት ተወሳኺ ቅልውላው ምግቢ ከስዕብ ከም ዝኽእል ይእመት። ኣብ ኣፍጋኒስታን ህጹጽ ረድኤት ናይ ዝጽበዩ ሰባት ቁጽሪ ልዕሊ 18 ሚልዮን በጺሑ ከም ዘሎ ጸብጻባት ውድብ ሕቡራት ሃገራት የነጽሩ። ኣፍጋኒስታን ብሓደጋታት ዕልቕልቕን ምህማም መሬትን ብተደጋጋሚ ካብ ዝጥቅዓ ሃገራት ኤስያ ምዃና ይግለጽ። መንግስቲ ቱርኪ ቻይናውያን በጻሕቲ ብዘይ ቪዛ ናብ ሃገሩ ክኣትዉ ኣፍቂዱ። እዚ ካብ ሎሚ 2 ጥሪ ተግባራዊ ዝኾነ ውሳኔ፣ ጽላት ቱሪዝም ሃገሩ ንምዕባል ከምኡ እውን ቁጠባውን ባህላውን ዝምድናታት ንምድንፋዕ ዝዓለመ ምዃኑ መንግስቲ ቱርኪ ሓቢሩ ኣሎ። እቲ ስጉምቲ ብ2026 ንቁጽሪ ቻይናውያን በጻሕቲ ኣብ ቱርኪ ከዕብዮ ከም ዝኽእል ይእመት። ኣብ 2025 ልዕሊ 300,000 ቻይናውያን በጻሕቲ ናብ ቱርኪ ከም ዝኣተዉ ጸብጻባት የረድኡ። ዜናታት ምዝዛም ኣርእስታት ዜና ክደግመልኩም። ኣብ ዞባ ደቡብ ምምሕዳራውን ልምዓታዊ መደባት ብጽፈት ንምዕማም ዝዓለመ ኣስተምህሮ ተዋሂቡ። ኣብ ዞባ ማእከል ሞያዊ ስልጠናታት ዝቐሰሙ ልዕሊ 200 መንእሰያት ተመሪቖም። ኣብ ንኡስ ዞባ ሃይኮታ ሕርሻዊ እቶታውነት ዘደንፍዑ ሜላታት ብዕቱብ ክስርሓሎም መተሓሳሰቢ ቀሪቡ። ኣብ ኣሜሪካ ኣብ 2025 ዝተኻየደ መጥቃዕትታት ፈኲስ ብረት ልዕሊ 40,000 ሰባት ከም ዝተቐትሉን ከም ዝቖሰሉን ተሓቢሩ። ኢራን ንትሕተ ቅርጺ መራኸቢታት ዒላማ ዝገበረ ሰፊሕ ሳይበራዊ መጥቃዕቲ ከም ዘፍሸለት ኣፍሊጣ። ዴንማርክ ኣንጻር እቲ ኣሜሪካ ንደሴት ግሪንላንድ ንምዕዳግን ምውናንን ዘለዋ መደብ ብጽኑዕ ደው ከም እትብል ቃል ኣትያ። ዝኸበርኩም ተዓዘብቲ፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ምስ ተረፈ መደባትና ንሓድገኩም ብወገንና ብሩኽ ምሸት።